ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ሰንበት 3 ታሕሳስ ዝተዳለወ ዕለታዊ ዜናታት ሒዘልኩም መጺአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ኣብ ኤርትራ ዝተፈላለዩ ግንባራት ወታደራዊ ምድላው ክግበር ትእዛዝ ከም ዝተዋህበ ተገሊጹ። መንገዲ ኣየር ኢትዮጵያ ካብ መሸማዕን ጎማን ዝተሰርሐ ሻንጣ ኣብ ነፈርቱ ከይስቀል ኣጊዱ። ብካራን ብማርቴሎን ዝተፈጸመ መጥቃዕቲ ሞትን ጉድኣትን ኣስዒቡ። ሩስያን ኣልጀርያን ስምምዕ ፍርዳዊ ምትሕብባር ከቲመን። ኣብ ጽባሕ ግዝያዊ ምቁራጽ ተኹሲ ኣብ ዝተፈነወ መጥቃዕቲ ኣስታት 200 ፍልስጤማውያን ከም ዝተቐተሉን ካልእን ዝድህስስ መደባት ሒዘልኩም መጺአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቑ ብኽብሪ ይዕድመኩም። ኣብ ኤርትራ ዝተፈላለዩ ግንባራት ወታደራዊ ምድላው ክግበር ትእዛዝ ከም ዝተዋህበ ተገሊጹ። ብመሰረት ገምጋም ወታደራዊ መራሕቲ ኤርትራ፣ እቶም ካብ ሑመራ ክሳብ ግንባር ዓሰብ ሓይልታት ዝመርሑ ላዕለዎት ወታደራዊ ጀነራላት ኤርትራ፣ ዕጡቓት ፋኖ ንመከላኸሊ ሰራዊት ኢትዮጵያ ኣብይ ኣሕመድ ይስዕርዎ ከም ዘለዉ ብምግላጽ፣ ሰራዊት ኢትዮጵያ ከምዚ ዓይነት ንሃገር ክጻወርን ክምክትን ዘይክእል ሰልፊ ብልጽግና ባሕሪ ተመንየ ክብል እንከሎ፣ ካብ ሕልሚ ወጻኢ ካልእ ፍረ ዘይብሉ ትምኒት ከም ዝኾነ ገሊጾም። ይኹን እምበር፣ መንግስቲ ኤርትራ ንኹሉ ምድላዋት ከም ዝገበረን ናይ ኣብይ ኣሕመድ ኲናት ናብ ኲናት ምዝላልን ከም ዘየቋርጽን ገሊጾም። ብተመሳሳሊ ዜና፣ ኣብ ሳዋ ንተምሃሮ ቤት ትምህርቲ ዋርሳይ ይከኣሎ ጥዕናዊ ኣስተምህሮ ተዋሂቡ። እቲ ኣስተምህሮ ኣብ ጠንቅታት ሳዕቤናትን ዓሶ፣ ቲቢ፣ ከምኡውን ኣብ ወልፍታት ሽጋራ፣ ትምባኾን ኣልኮላዊ መስተን ዘተኮረን እዩ። ኣብ ሆስፒታል ሳዋ ሓላፊ ጨንፈር ውሽጣዊ ሕሙማትን ካፒቴን ዓንደብርሃን ተስፋሚካኤል፣ ዓሶ ሓደ ካብቶም ኣብ ዓለምና ኣዝዮም ሓደገኛታትን ቀተልትን ሕማማት ምዃኖም ብምጥቃስ፣ ዘይከም መብዛሕትኦም ካልኦት ሕማማት ግና እቲ ዝግባእ ጥንቃቐ ሜላታት ምክልኻልን ምስ ዝግበር ብቐሊሉ ኣብ ትሕቲ ቁጽጽር ክኣቱ ዝኽእል ምዃኑ ኣረዲኡ። ካብ ቤት ጽሕፈት ጎስጓስን ሓበሬታን ሚኒስትሪ ጥዕና ኣቶ ኣማኑኤል ግርማጽዮን ድማ፣ ኩሎም ኣወለፍቲ ነገራት ከም ትምባኾ፣ ሽጋራ፣ ኣልኮላዊ መስተን ካልኦት ኣብ ጥዕና ዘውርድዎ ጉድኣት ድሕሪ ምዝርዛር፣ ኣብ መንእሰያት ካብ መዘንኦም ጽቡቕ ጥራይ ብምውሳድ ምዕሩይን ጥዑይን መጻኢኦም ከውሕሱ ኣምዒዱ። እዚ ከምዚ ኢሉ እንከሎ፣ ሃገራዊ ማሕበር መንእሰያትን ተማሃሮን ኤርትራ ብማሕበራዊ ስነ ፍልጠት ዘሰልጠኖም 376 ኣባላት 36 ዙርያ ሃገራዊ ኣገልግሎት ተምሃሮ ቤት ትምህርቲ ዋርሳይ ይከኣሎ ብ26 ሕዳር ኣመሪቖም። ኣቦ ወንበር ማሕበር ኣቶ ሳልሕ ኣሕመዲን ኣገዳስነት ናይቲ ትምህርቲ ድሕሪ ምጥቃስ፣ ሰልጠንቲ ኣብ ኩሉ ንጥፈታት ማሕበርን ሃገርን ውፉያትን ኣማእዘንትን ክኾኑ ዘሎ ትጽቢት ገሊጹሎም። እቲ ትምህርቲ ሌላ ምስ ሃገራዊ ቻርተር፣ ጥዕናን ኣፍራይነትን መንእሰያት፣ ባህልን ክብርታትን ህዝቢ ኤርትራ፣ ልምዓትን ህንጸት ሃገር፣ ዓውለማውን ጽልውኡን ሕግን መንእሰያትን ዝብልን ካልእን ኣርእስታትን ዝሓዘን እዩ። መንገዲ ኣየር ኢትዮጵያ ካብ መሸማዕን ጎማን ዝተሰርሐ ሻንጣ ኣብ ነፈርቱ ከይስቀል ኣጊዱ። መንገዲ ኣየር ኢትዮጵያ ኣብ ምዕራብ ኣፍሪቃ ፍቱውን ዝውቱርን ዝኾነ ጋና መስተ ጎ ተባሂሉ ዝጽዋዕ ዓይነት ሻንጣ ኣብ ነፈርቱ ከይስቀል ኣጊዱ። ቤት ጽሕፈት መንገዲ ኣየር ኢትዮጵያ ኣብ ናይጀርያ ከም ዝሓበሮ፣ እዚ መብዛሕትኡ ግዜ ሸቃጦ ዝጥቀምሉ ካብ መሸማዕን ጎማን ዝተሰርሐ ሻንጣ ቀንዲ ምኽንያት ምብልሻውን ኣብ መዕርፎ ነፈርቲ ንብረት ንምስቃልን ዘገልግላ ተደፋእቲ ዓረብያታትን ማሽናት መዕርፎ ነፈርትን ኮይኑ ከም ዘሎ ብምግላጽ ክኽልክሎ ከም ዝወሰነ ሓቢሩ። መንገዲ ኣየር ኢትዮጵያ ኣብ ዘውጽኦ መግለጺ፣ እዚ ምክልኻል ናይዚ ሻንጣታት ኣብ ብዙሓት መዕርፎ ነፈርቲ ዝርከብ ማሽናት መረከቢ ኣቑሑት ዓቢ ጉድኣት እዩ ከውርድ ጸኒሑ ብምባል፣ መንገዲ ኣየራትን መዕርፎ ነፈርትን ንዘየድሊ ወጻኢታት ክቃልዓን ምጽንሑ ኣብሪሁ። እዚ ጋና መስት ጎ ዝብል ስያመ ዘለዎ ሻንጣታት ኣብ 1980ታት መብዛሕትኦም ጋናውያን ዝኾኑ ኣማኢት ኣሽሓት ስደተኛታት ካብ ናይጀርያ ኣብ ዝተሰጉሉ፣ ዳርጋ ኩሎም እቶም ካብ ናይጀርያ ተሰጒጎም ናብ ጋና ዝኣተዉ ስደተኛታት ከምዚ ዓይነት ሻንጣ ሒዞም ስለ ዝነበሩ እዩ እቲ ሻንጣ ጋና መስት ጎ ዝብል ስም ተዋሂብዎም። እዚ ብቐሊሉ ተዓጻጺፉ ክጥርነፍ ዝኽእል ካብ መሸማዕን ጎማን ዝተሰርሐ ሻንጣ ካብ ኣፍሪቃ ወጻኢ ኣብ ካልኦት ክፋላት ዓለም እውን ብዙሕ ሰብ ዝጥቀመሎም እዮም። እዚ ሻንጣ ብጀካ እቲ ጋና መስት ጎ ዝብል ስም ኣብ ዚምባብወ እውን ከኣ ቦትስዋና ባግስ ተባሂሎም ይጽዋዕ። ኣብ ኬንያ ከኣ ብዙሕ ሰብ ናይጀርያን ባግ እናበለ እዩ ዝጽውዖም። ኣብ ኤርትራ ከኣ ከምዚ ዓይነት ዝተፈላለየ ግዝፊ ዝስራሕ ሻንጣ፣ ሻንጣ ተሰነይ ተባሂሉ እዩ ዝጽዋዕ። መንገዲ ኣየር ኢትዮጵያ እዚ ሻንጣ ኣብ ውሽጢ ባኮ እንተኣትዩ ወይ ብኻልእ ተሪር ድርዒ ዘለዎ ነገር እንተተሸፊኑ ጥራይ ኣብ ነፈርቲ ክኣቱ ከም ዝኽእል እዩ ሓቢሩ ዘሎ። መንገዲ ኣየር ኢትዮጵያ ኣብ ምዕራብ ኣፍሪቃ ሓያለ መስመራት ዘለዎ ኮይኑ፣ ኣብ ሌጎስ ቤት ጽሕፈት ገይሩ ኣብ ውሽጢ ናይጀርያ እውን ሓያለ በረራታት የካይድ እዩ። እዚ ከምዚ ዓይነት ሻንጣታት ብቐሊሉ ስለ ዝመሓቕ፣ ኣብተን ኣብ መዕርፎ ነፈርተን ካብን ናብን ኣቑሑ ንምላስ ዘገልግላ ዓረብያታት፣ ካልኦትን ንብረታትን ማሽናት መዕርፎ ነፈርትን ዘስዕቦ ጉድኣት ኣብ ግምት ብምእታው ብዙሕ መንገዲ ኣየራት ኣቐዲመን ከልኪለን እየን። ኣብ 2017 ብሆላንድ ዝመሓደር መንገዲ ኣየር KLM፣ መንገዲ ኣየር ፈረንሳ ዝኾነ ኣየር ፍራንስ ነዚ ከምዚ ዓይነት ሻንጣታት ኣብ ነፈርትን ከይስቀላ ኣቐዲመን ዝኸልከላ መንገዲ ኣየራት እየን። ኣብ ኣፍሪቃ ዝዓበየ መንገዲ ኣየር ዝኾነ መንገዲ ኣየር ኢትዮጵያ ኣብ ናይጀርያን ካልኦት ሃገራት ምዕራብ ኣፍሪቃን ሓያሎ በረራታት እዩ ዘካይድ። ኣብ ሓያሎ መንገዲ ኣየራት እውን ብርኪ ኣለዎ። ብካራን ብማርቴሎን ዝተፈጸመ መጥቃዕቲ ሞትን ጉድኣትን ኣስዒቡ። ኣብ ማእከላይ ፓሪስ ኣብ ዝርከብ ጎደና ብካራን ብማርቴሎን ብዝተፈጸመ መጥቃዕቲ ሓደ ሰብኣይ ክመውት እንከሎ ካልኦት ክልተ ድማ ቆሲሎም። እቲ መጥቃዕቲ ትማሊ ቀዳም ኣብ ጥቓ ኣይፍል ታወር እዩ ተፈጺሙ። ሓደ ወዲ 26 ዓመት ፈረንሳዊ ዜጋ ኣብ ቀይዲ ኣትዩ ብኣሸበርቲ ሕጊ ጸረ ግብረ ሽበራ መርመራ ይግበረሉ ኣሎ። ዜግነት እቲ ዝተቐተለ ሰብ ጀርመናዊ ምዃኑ ሰበ ስልጣን ኣረጋጊጾም። ሚኒስተር ውሽጣዊ ጉዳያት ፈረንሳ ጀራርድ ዳርሚኒን እቲ ጉዳይ መጥቃዕቲ ክፍጽሞ እንከሎ ምስ በዓል ቤቱ ከም ዝነበረ ሓቢሩ። ብተወሳኺ ሓደ መራሒ ታክሲ ጣልቃ ኣትዩ ነታ በዓልቲ ቤቱ ከም ዘድሓና ገሊጹ። እቲ ሚኒስተር ከም ዝገለጾ እቲ ጥርጡር ኣብ ሩባ ሴን ብዝርከብ ድልድል ኣቢሉ ድሕሪ ምህዳሙ ኣብ ልዕሊ ካልኦት ክልተ ሰባት መጥቃዕቲ ፈጺሙ። ነቲ ሓደ ግዳይ ብማርቴሎ ኣብ ዓይኑ ከም ዝወቕዖን ተገሊጹ። ብድሕሪ እቲ ጥርጡር ብፖሊስ ተታሒዙ ብጥርጣረ ቅትለትን ምስ ሓደ ግብረ ሽበራዊ ትካል ብዝተኣሳሰረ ፈተነ ቅትለትን ይምርመር ኣሎ። እቶም ዝቖሰሉ ክልተ ሰባት ሓደ ፈረንሳውን ሓደ እንግሊዛውን በጻሕቲ ኮይኖም ህጹጽ ሕክምና ከም ዝተገበረሎምን ንህይወቶም ዘስግእ ነገር ከም ዘየጋጠሞምን ተገሊጹ። ፖሊስ ኣብቲ ከባቢ ስርሒት ዝጀመረ ክኸውን እንከሎ፣ ሰብ መዚ ድማ ሰባት ካብቲ ከባቢ ክርሕቑ ኣተሓሳሲቦም። እቲ ሚኒስተር እቲ መጥቃዕቲ ከም ዝፈጸመ ዝተገልጸ ሰብ ኣብ ኣፍጋኒስታንን ኣብ ፍልስጤምን ብዙሓት ኣስላማት ይሞቱ ስለ ዘለዉ ከም ዝተረበሸን ንፖሊስ ምግላጹ ሓቢሩ። እቲ ጥርጡር ኣብ 2016 ካልእ መጥቃዕቲ መደብ ኣውጺኡ ተባሂሉ ተፈሪዱ 4 ዓመታት ኣብ ቤት ማእሰርቲ ከም ዘሕለፈን ኣብ ዝርዝር ምክትታል ኣገልግሎት ጸጥታ ፈረንሳ ከም ዝነበረ እውን ተገሊጹ። ብተወሳኺ ጸገማት ስነ ኣእምሮ ከም ዝነበሮ እውን ከም ዝፍለጥ እቲ ሚኒስተር ጠቒሱ። ብቐዳም እቲ ጥርጡር ንመንግስቲ ፈረንሳ ዝነቐፈሉ ቅትለት ንጹሃት ኣስላም ክብል ዝገለጸሉን ቪድዮ ኣብ ማሕበራዊ መራኸቢታት ከም ዝተዘርግሐ ማዕከን ዜና AFP ሓቢሩ። ፕሬዚደንት ፈረንሳ ኢማኑኤል ማክሮን ኣብ ኤክስ ኣብ ዝጸሓፎ መልእኽቲ፣ ንኹሎም በቲ ሽበራዊ መጥቃዕቲ ዝተሃስዩ ሰባት ብምጽንናዕን ነቶም ህጹጽ ኣገልግሎት ዝሃቡ ኣመስጊኑ። ምእንቲ ብስም ህዝቢ ፈረንሳ ፍትሒ ክወሃብ ቤት ጽሕፈት ሃገራዊ ዓቃቢ ሕጊ ጸረ ግብረ ሽበራ ብዛዕባ እቲ ጉዳይ ናይ ምጽራይ ሓላፍነት ክወስድ ኢሉ። ቅድሚ ኣስታት 2 ኣዋርሕ ኣብ ሰሜናዊት ከተማ ኣራስ ኣብ ዝርከብ ካልኣይ ደረጃ ቤት ትምህርቲ ሓደ መምህር ብኻራ ከም ዝተቐተለ ይዝከር። እዚ ድማ መንግስቲ ፈረንሳ ነቲ ሃገር ኣብ ዝለዓለ ደረጃ ንቕሓት ሃገራዊ ድሕነት ከእቱ ከም ዝደረኾ ይዝረብ። ሩስያን ኣልጀርያን ስምምዕ ፍርዳዊ ምትሕብባር ከቲመን። ሩስያን ኣልጀርን ዘይሕጋዊ ምስግጋር ገንዘብ፣ ዕጸ ፋርስን ኣጽዋርን ከምኡውን ግብረ ሽበራ ንምምካት ዝዓለመ ናይ ፍርዳዊ ምትሕብባር ስምምዕ ከም ዝኸተማ ቤት ጽሕፈት ኣኽባሪ ሕጊ ሩስያ ኣፍሊጡ። እቲ ስምምዕ ዝተበጽሐ ዋና ኣኽባሪ ሕጊ ሩስያ ኢጎር ክራስኖቭ ኣብ ከተማ ኣልጀርስ ኣብ ዘካየዶ ናይ ስራሕ ምብጻሕ ምስ ሚኒስትር ፍትሒ ኣልጀርያ ዓብዱራኪድ ታቢ ተራኺቡ ድሕሪ ምዝታይ እዩ። እቲ ስምምዕ ክትግበር ተወጢኑ ንዘሎ ሓባራዊ ስራሕ ንዘእንፍትን ሰራሕተኛታት ሚኒስትር ፍትሒ ኣልጀርያ ድማ ኣብ ዩኒቨርሲቲ ሕጊ ሩስያ ኣብ ዝካየድ ስልጠናታት ብነጻ ክሳተፉ ዘኽእል ምዃኑ ክራስኖቭ ሓቢሩ። ክራስኖቭ ወሲኹ ሎሚ ኣህጉራዊ ቤት ፍርዲ ገበን ስርዓታት ኣህጉራዊ ሕጊ ብምጥሓስ ውልቃዊ ረብሓታቶም ብዘቐድሙ ሒደት ጉጅለታት እዩ ዝውረር ዘሎ ክብል ኣብቲ ርክብ ገሊጹ። ኣብቲ ርክብ ብተወሳኺ ብሕቶ ኣህጉራዊ ቤት ፍርዲ ገበን መሰረት ዜጋታት ኣሕሊፍካ ናብ ቤት ፍርዲ ክወሃቡ ከም ዘይብሎምን ከምኡውን ሓደ ሰብ ናብቲ ቤት ፍርዲ ቅድሚ ምቕራቡ በቲ ቤት ፍርድን ሃገሩን ግቡእ ውሕስነት ክግበረሉ ከም ዘለዎ ዝገልጽ ሓሳብ ብክራስኖቭ ከም ዝቐረበ እቲ ሓበሬታ ኣመልኪቱ። ኣብ ጽባሕ ግዝያዊ ምቁራጽ ተኹሲ ኣብ ዝተፈነወ መጥቃዕቲ ኣስታት 200 ፊልስጤማውያን ተቐቲሎም። እስራኤል ኣብ ደቡባዊ ክፋል ቃዛ ኣብ ዝርከብ ካን ዩኒስ ጽዑቕ መጥቃዕቲ ኣየር ምክያዳ ስዒቡ ዛጊት ኣስታት 200 ነበርቲ ከም ዝተቐተሉ ሓማስ ዝቆጻጸሮ ሚኒስትሪ ጥዕና ቃዛ ገሊጹ። ኣብ ምብራቓዊት ከተማ እታ ሃገር ዝርከቡ ነበርቲ ዝያዳ ናብ ደቡብ ክወጹ ብሰራዊት እስራኤል ተነጊርዎም ኣሎ። እስራኤል ገለ መራሕቲ ሓማስ ኣብታ ካብ ሰሜናዊ ኣንፈት ዝሃደሙ ሰላማውያን ሰባት ዝዕቆቡላ ከተማ ከም ዘለዉ እያ እትኣምን። ብሓማስ ዝመሓደር ሚኒስትሪ ጥዕና ቃዛ ኣብዚ ዳሕረዋይ ማዕበል መጥቃዕቲ እስራኤል ብውሕዱ 193 ሰባት ከም ዝተቐተሉ እዩ ሓቢሩ ዘሎ። ሰራዊት እስራኤል ብዓርቢ ኣብ ቃዛ ኣብ ልዕሊ ሓማስ ዳግማይ መጥቃዕቲ ብምሕያል እዩ ልዕሊ 200 ሰባት ክሞቱ ክኢሎም ዘለዉ። ውግእ ዳግማይ ካብ ዝጅምር ንደሓር ካብ ቃዛ ናብ እስራኤል እውን ብቐጻሊ ሮኬታት ይትኮስ ኣሎ። እዚ ድማ ትማሊ ቀዳም ምሸት ናብ ተል ኣቪቭን ከባቢኣን ኣብ ከባቢ ማእከላይ እስራኤልን ዝተፈነወ መጥቃዕቲ ዝሓወሰ እዩ። ነዚ መጥቃዕቲ ስዒቡ ኣገልግሎት ኣምቡላንስ እስራኤል ኣብ ሆሎን ካብ ተል ኣቪቭ ንደቡብ ርሒቓ እትርከብ ከተማ ንሓደ ኣብ ርእሱ ቀሊል መጉዳእቲ ዝበጽሖ ወዲ 22 ዓመት መንእሰይ ከም ዝሐከመ ገሊጹ። ቀዳማይ ሚኒስተር እስራኤል ቤንያሚን ነታንያሁ ትማሊ ቀዳም ምሸት ኣብ ዝሃቦ መግለጺ፣ ሓማስ ክሳብ ዝጠፍእን ኩሎም ጅሆ ዝተታሕዙ ሰባት ክሳብ ዝልቀቑን ወታደራዊ ስርሒት እስራኤል ክቕጽል ምዃኑ ገሊጹ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።